እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኽ ትቑነኺ ሸገወኒ ድራሪው ንዓይኒ ሃነይነ ያብለኒ። ትሽረበኽ ትቑነኺ ሸገወኒ ድራሪው ንዓይኒ ሃነይነ ያብለኒ። ክትስሕቁ፣ ክትሕጎሱ፣ ክትዘናግዑ፣ ክትዛነዩ ኢና ንምነየልኩም ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ሰመረ። ብዕራይ ናብ ዘበለ የብል ዕርፊ የጽንዒ ነገሩ። ሕጂ ኸኣ ዓለም ናብ ዘበለ ተብል ብዜካ ክትሕጎስ ምቅላስ ካልእ ትርጉም ዘለዎ ኣይመስለናን። ብዜካ ኣብ ዘለኻዮ ቢ ሃፒ በሉ፣ ሰሓቕ ዕድመ ይውስኽ እዩ ዝበሉን ዝብሉን ብዙሓት እዮም። እሞ እንታይ ዓቐብ ኮይኑ ደኣ እዚ? ክሳብ ንደክም ስሕቕና ዘይንፍትኖ። ናይ ሓባር ሰሓቕ እዩ ዝያዳ ዕድመ ክውስኽ ዝኽእል እንድዮም ዝብሉና ዘለዉ። ሓደ ከይሰሓቐ ወይ ከይሰሓቐት ዝተርፍ ከይህልወና ካዕ ካዕ ብሓባር እንድያሞ። እውይ ኣንቲ መሓዛይ፣ እውይ ኣነ ኣቲ እንታይ እየ ዝገብሮ? እውይ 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 እውይ፣ እንታይ ይበሃል ጓለይ እዚ? ምስ ምንታይ ይቑጸር? እውይ ኣነ ከምዛ ዋዛ ትሰምዒ ዶ ኣለኺ መሓዛይ? እውይ ኣይ ሓማተይ እንድያ ካብ ገዛ ወጺኣ ጠፊኣ። ኣቲ እንታይ ትብሊ? እውይ እዚ ደኣ ሕማቕ ኣጋጣሚ እንድዩ። እውይ ኣንቲ ሳንዱ ሽግር ረኺብኪ። ንፖሊስ ዶ ሓቢርኪ? እውይ ኣነ እንታይ ፈሊጠ? እውይ ይኣምኑኒ ዶ ኢልክዮም ኢኺ? ጆን ኣብ ፍቕራዊ ስምዒት ጥሒሉሉ ኣብ ዝነበረሉ እዋን ንበዓልቲ ቤቱ፣ "ሎሚ ምሸት ንዙር እስከ ንተሓጎስ ባህ ይበለና" ይብላ እሞ፣ በዓልቲ ቤቱ ድማ ህውኽ ኢላ፣ "ጽቡቕ ዘረባ እዩ ጆን ሓወይ" ድሕሪ ምባል፣ "በል መለሳ ምእንቲ ክኾነና ኣነ ንተሜ ክድውለሉ እየ፣ ንስኻ እውን ንዝደለኻያ ጓል ምረጽ። ምሸት ግና ምናልባት ቀዲምካ ገዛ እንተኣቲኻ ናይ ኮረድዮ መብራህቲ ኣይተጥፍኣዮ ኢኻ" በለቶ ይበሃል። ኣብ መንጎ ሰብኣይን ሰበይትን ዝፍጠር ቆይቁን ባእስን ተኣኪቡ እንተዝምዘን ወይ እንተዝስፈር፣ ማለት እንተዝዕቀን መቸስ መዳርግቱ ውሑድ ጥራይ እዩ ምኾነ። መዓልታዊ ሓደ ጉዳይ ኣልዒሎም ይታረኹ፣ ሓተኹ እዮም ዝበሃሃሉ። ኣነ ዶ ሰናፍ፣ ኣነ ዶ ክሰዓር፣ ካባይ ዶ ፈሊጣ፣ ካባይ ዶ በሊጹ ዝብሉ ነጥብታት ብፍላይ እንተ ደኣ ተጸንቢሮም እሞ ኸኣ ጉዳይ ኣኺልዋ። መንጎኛ ኸማን ከዕርፋ ኣይክእልን እዩ። እዛ ጉዳይ ዳርጋ ሰማዕን ተሰማዕን ኣብ ዘይብላ እያ በጺሓ። ሰብኣይ ይዛረብ፣ ሰበይቲ ትዛረብ ብሓደ። ኣብ መንጎ እቲ ቆይቂ ሰብኣይ ርእሱ ንጋድም እናነቕነቐ፣ "ፈሊጠኪ፣ ፈሊጠኪ፣ ፈሊጠኪ። ኣነ ንዓኺ ክምርዖ ከለኹ ዓሻ እየ ነይረ። ንዓኺ ክምርዖ ከለኹ ዓሻ እየ ነይረ" ይብላ እሞ፣ ወዮ ጎራሕ ሓሊፋ ዝጸንሐቶ በዓልቲ ቤቱ ኸኣ ርእሳ ንላዕልን ንቑልቁልን እናነቕነቐት፣ "ኣይተጋገኻን፣ ኣይተጋገኻን፣ ኣይተጋገኻን። ኣነ ግና የፍቅረካ ስለ ዝነበርኩ ብዙሕ ኣየስተብሃልኩልካን እየ ነይረ" ዝብል መልሲ ሃበቶ። ሎሚ መዓልቲ ፍልይቲ ዘጋጠመትኒ እንድያ ከዕልለኪ ደልየ ዘለኹ። ክትሕጎሲ ኢኺ መሓዝቺ፣ እመንኒ እብለኪ ኣለኹ። ዝኾነ ዘጋጠመካስ ንሰብ ከተካፍሎ ኣለካ ምሽ ዶ? ብፍላይ ጽቡቕ እንተኾይኑ ኸኣ እሞ ክውዕል ክሓድር ከማን የብሉን። ክልተ ሃፍታማት መንእሰያት እንድዮም ደኣ ኣዝዮም ፈትዮምኒ ዘለዉ። ነዛ ምሕላፍ መንገዲ ከሊኦምኒ። እሞ ኸ ደኣ ዝገርመኪ ክልቲኦም ከኣ ክምርዓውኒ እዮም ደልዮም ዘለዉ። ኬፍ ክህቡኺ፣ እውይ ፍሉያት እዮም እዚኦምሲ። እሞ እንታይ ክትገብሪ ደኣ ወሲንኪ ኣለኺ ሕጂ? እሞ ብኸምኡ እኮ እየ ካብ ገዛኺ ዝጸዋዕኩኺ። ምኽርስ ግድን ኣድላዪ እዩ። ምኽርስ ኣለኪ ምሽ? ግድን ኣድላዪ እዩ። ሕጅስ ንመኖም ቅድም ከም ዝምርዖ ዋላ እንድዒ ምውሳን ስኢነ። ክልተ ንኣሽቱ ቆልዑት ጓልን ወድን እናተጻወቱ እንከለዉ ኣብ መንጎ ጸወትኦም እቲ ወዲ ወዲዎ ንዝነበረ ሓጺር ስረ ኣውጺኡ፣ "ትርእዪ ኣለኺ፣ ንዓይ እዚ ኣለኒ፣ ንዓኺ ግና የብልክን" ብምባል ኣቕንኣ። ቆልዓ ተሰሚዕዋ ኣዝያ ጉህያ። እናበኸየት ብጉያ ንገዛኣ ብምኻድ ነዲኣ ረኸበታ። ኣዲኣ ንጓላ ኣባቢዳ መዓደታ። ንጽባሒቱ እውን ክልቲኦም ጓልን ወድን ከም ናይ ወትሩ ርክቦም ብሓደ ኮይኖም ይጻወቱ ነበሩ። እቲ ወዲ እንታይ ከሕርቓ ከም ዝኽእል ድሮ ፈሊጥዎ ስለ ዝጸንሐ፣ ሕጂ እውን ስሪኡ ኣውጺኡ ከምታ ናይ ዝሓለፈ መዓልቲ ከቕንኣ ፈተነ። ይኹን እምበር፣ እታ ጓል እዝኒ ከይሃበት ጉዳይ ጸወታኣ ቀጸለቶ። እቲ ወዲ ብኩነታታ ኣዝዩ ተገሪሙ፣ "ንምንታይ ደኣ ሎምስ ዘይበኸኺ?" ኢሉ ምስ ሓተታ፣ እታ ጓል ከኣ ክዳና ቀሊዓ፣ "በዛ ትርእያ ዘለኻ ከምዚ ናትካ ከም ቃሕታይ ኣብ ዝደለኽዎ ግዜ ክረክብ ከም ዝኽእል ማማ ነጊራትኒ እያ" በለቶ። ተገልጋሊ ብዛዕባ ጉዳዩ ንኽዘራረቦ ናብ ኦፊስ ናይ ሓደ ሓላፊ ኣተወ። ሓላፊ ብህዉኽ ኣዘራርባ፣ "ሕጂ ከዘራርበካ ምንም ግዜ የብለይን። ኣቐዲምካ ምስ ጸሓፊተይ ቆጸራ ክትሕዝ ኣለካ" ምስ በሎ፣ በዓል ጉዳይ፣ "ንሱሲ ፈቲነያ እየ፣ ዓርኪ ግዲ ኣልይዋ ኮይኑስ ኣይጥዕመንን እዩ እናበለት ዕጭ ሓንፊፋ እያ" በሎ። ሰበይቲ ንዝሓመመ በዓል ቤታ ክትበጽሕ ናብ ሆስፒታል ከይዳ። "ሎሚኸ ከመይ ኢልካ ውዒልካ? ገለ ኣይሓሸካን?" ምስ በለቶ፣ "ሕጂ ይሓይሽ፣ ሕሽኒ ኣሎ። ውግኣተይ ከማን ጠፊኣትለያ። ሕጂ ቁሩብ ሸጊርኒ ዘሎ ምስትንፋስ እዩ" ምስ በላ፣ ሰበይቲ ቅልጥፍ ኢላ፣ "ደሓን ደሓን፣ ግዲ የብልካን፣ እንቋዕ ጥራሕ ከም ዝበልካ፣ ንዕኡ እውን ከጥፍኡልካ እዮም" በለቶ። ክልተ ወድን ጓልን ጥዑም ንፋስ ኣብ ዘለዎ መናፈሻ ኮፍ ኢሎም ፍቕራዊ ዕላል የውግዑ ነበሩ። "ናይ ብሓቂ ኣዚኻ ኢኻ ትፈትወኒ?" ሓተተት ጓል። "እሂናይ ደኣ" መለሰ። "ኣዳም ንሄዋን ካብ ዘፍቅራ ኣብሊጽካ ማለት ድዩ?" "ብርግጽ እብለኪ ኣለኹ።" "እስከ ኣብርሃለይ፣ ከመይ ማለትካ እዩ?" ምኽንያቱ ኣዳም ካልእ ኣማራጺ ኣይነበሮን። "ንዓባ፣ ንዓባ፣ ወይለይ፣ ኣንቲ ጽብቕቲ፣ እንታይ ደኣ ተሳጊርኩም እባ ኣይትሕለፉ? ገለ ጠዊቕኩም እባ ኺዱ? ወይለይ፣ ወይለይ፣ ዋእ፣ እናፈለጥኩሞ ኣብ መርዓ ከይተዓደምካ ምሽ ኣይውጻእን እዩ? እዚ እውን እኮ ዘይ ኣብ ዩትዩብ ኮይኑ እዩ እምበር፣ መርዓ ማለት እኮ እዩ። ዕድመ ኣይበጽሓኩምን እንተዘይኮይኑ፣ ሰዲድናስ ኔርና። ሒዝወን ግዲ ደኣ ኮብሊሉ ኮይኑ እምበር። እወ፣ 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 ንሳ፣ ንሳ፣ ጽቡቕ ኣለኺ። ኖ፣ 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 እታ ሓንቲ፣ እታ ሓንቲ። ተዓወት፣ ተዓወት፣ ተዓወት። በቃ፣ በቃ። የቐንየልና በሉ። ዘይቀረባ ዓቕምና ክንሳ፣ ኣሸጊርናኩም ደኣ እምበር። ንኺድ በሉ ናብ ውራይና።" ሓደ ሰብኣይ ሕክምናዊ መርመራ ክገብር ኢሉ ብምሕሳብ ቆጸራ ንምሓዝ ናብ ሓኪም ደወለ። "ሀሎ፣ ሀሎ፣ ዶክተር፣ ምሉእ ሕክምና ንምግባር ቆጸራ ክገብር እየ ደዊለ ዘለኹ" በሎ። ዶክተር ከኣ፣ "እሞ ቅድሚ ምምጻእካ ንላቦራቶሪ ዝኸውን እትሰደለይ ነገራት ክህልዉኻ እዮም" በሎ እሞ ብምቕጻል፣ "ቀዳማይ ናይ ደም፣ ካልኣይ ናይ ቀልቀል፣ ሳልሳይ ናይ ሽንቲ፣ ራብዓይ ናይ ፈሳሲ ዘርኢ" ኢሉ ሓደ ብሓደ ዘርዘረሉ። ስልኪ ምስ ተዓጽወት፣ እቲ ሰብኣይ ናብ በዓልቲ ቤቱ ብምኻድ፣ ንኹሉ እቲ ብሓኪም ዝተኣዘዞ መትሓዚ ዝኸውን ክተዳልወሉ ሓበራ። እታ ሰበይቲ፣ "እሞ እንታይ ኣድከመኒ ደኣ? ጌርካዮ ዝቐነኻ ብታንቲ ዘይትሰደሉ?" ዝብል ሓሳብ ኣቕረበት። በሉ እንዳ ሰመረ፣ ምስ ናፍቖትና ከለና ኢና ንፋነወኩም ዘለና። እሞ ኣብ ዝቕጽል የራኽበና እናበልና፣ ነዛ እትስዕብ ጋቢዝና ወድሓንኩም። ሰብኣይን ሰበይትን ኣብ ማሙቕ ቤቶም ግርም ተሓቋቒፎም ደቂሶም ኣብ ዝነበሩሉ እዋን፣ ኢዱ ኣይስኣን ሓደ ኣረሜን ሰብ ሓይሉ ተጠቒሙ ማዕጾ ብምስባር ናብቲ ደቂሶምሉ ዝነበሩ ደበኽ በሎም። ካራ ኣብ ክሳድ እታ ምስ በዓል ቤታ ደቂሳ ዝጸንሐት ሰበይቲ ብምግባር ብዘፍርሕ ድምጺ፣ "ስምዒ፣ ቅድሚ ምቕታለይ ኣስማት ግዳያተይ ክፈልጥ እደሊ ኣለኹ እሞ፣ መን እዩ ስምኪ?" በላ ብምጉብዕባዕ። "ኤልሳቤጥ" መለሰት ሰበይቲ ነብሳ ፈጥፈጥ እናበለ። እቲ ሰላሞም ዝዘረገ ኣረሜን ድማ፣ "ኣደይ እውን ኤልሳቤጥ እዩ ስማ፣ ነደይ ስለ ዘዘኻኸርክኒ ክቐትለኪ ኣይከኣልኩን" ብምባል ገዲፍዋ ናብቲ ሰብኣይ ሰገረ። "ኣንታ ንስኻ፣ ኣንታ ንስኻ መን እዩ ስምካ? ሓተተ ኣረሜን። ፍሊሞን እየ ዝበሃል። ኣዕሩኽተይ ግና ኤልሳቤጥ ኢሎም እዮም ዝጽውዑኒ፣ መለሰ ሰብኣይ እናተሸቑረረ። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢሉኒ።